ሰላም ክቡራት ተኸታተልቲ ናይዛ ቻነለይ፣ ከመይ ኣለኹም? ደሓን ዲኹም? ሎማዓንቲ ከዓ ብሓድሽ ቪድዮ መፂአኩም ዘለኹ። ናይ ሎማዓንቲ ቪድዮ ከዓ ሓድሽ ቴሌፎን ብዜሮ ወይ ከዓ ብነፃ፣ ነፃ ዘይፈቱ ሰብ መቸም የለን። ከመይ ጌርና ኢና ንረክብ? ኣነ ንብዙሕ ግዜ ተጠቂመሉ፣ ከመይ ጌርኩም ትረኽቡ ክትጥቀሙሉ ኢለ ስለ ዝሓሰብኩ፣ ብፍላይ ከዓ እዚ ዘለናዮ ኣዋርሕ ዋጋታት ዝጎድለሉ ፅቡቕ ዲላት ንረኽበሉ ግዜ ስለ ዝኾነ፣ ናይ ቴሌፎናትካ ከመይ ገይረ ብዙሕ ዓመታት ኣነ ሴቭ ይገብር ኣብ ቴሌፎነይ፣ ወይ ከዓ ሓድሽ ሓድሽ ቴሌፎናት ኣፕግሬድ ይገብር። ሞዴል ኣብ ዝመፀ ሓድሽ ሓድሽ ኣብ 2 ዓመት፣ ኣብ 2 ዓመት ከመይ ገይረ ቴሌፎነይ ይቕይሮ እሞ ከዓ ብነፃ፣ ሓደ ሓደ ግዜ ከዓ ብሕሱር ዋጋ ከመይ ገይረ ይቕይሮ፣ ቁጠባይ ከይተሃሰኹ ከመይ ገይረ። እዚአን ትሪአን ዘለኽን ኣብዚ ፋሚሊ ዝገዛእናየን ሓደሽቲ ቴሌፎን እየን። እዚኣ ሞዴል ናይ፣ እዚኣ ሳምሶንግ፣ እዚኣ ከዓ ኣፕል ዝገዛእኽዋ ሒዘልክን መፅእ ዘለኹ። ተወሳኺ ዲስካውንት ኣብቶም መስመር ዝዕድሉ ወይ ከዓ እቶም ፕሮቫይደርስ ዲስካውንት ባዕሎም የውፅኡ እሞ፣ ተወሳኺ ከዓ ብካልእ ተጠዊና ተኸይድናዮም ወይ ከዓ ብካልእ ድኳን እንድሕር ከድና ከዓ መይዝና ከዓ ካልኣይ ጎደሎ ወይ ከዓ ካልኣይ ቅናስ ዋጋ ከመይ ጌርና ከም ንረክብ ከዓ ኣብዚ ቪድዮ መዓት መዓት ምስጢራት ሒዘልክን መፅእ ዘለኹ። ከመይ ጌርክን ጎደሎ ትረኽባ ወይ ከዓ ነፃ ትረኽባ ጥራይ ዘይኮነ፣ መይስና ከዓ ብካልእ ተኳሊልና እንድሕር ከድናዮም ከዓ መሊሶም ካልእ ጊፍት ካርድ ወይ ከዓ ካልእ ጎደሎ። ናይ ኩላትናስ ክንደይ ረኺብና? ዳርጋ 700 እና 800 ረኺብና። ካልእ ገንዘብ ከመይ ገይሮም ይህቡና ዝብል ቪድዮ ሒዘልኩም መፅእ ዘለኹ። ክሳብ መወዳእታ ተኸታተላ። ምክንያቱ ኣበይ ንገዝኦ እቲ ዋጋ፣ እቲ ጎደሎ ወፂኡ ከሎስ መይስና ከዓ ተወሳኺ ጎደሎ ክንውስኸሉ እንድሕር ደሊና በየን ተጠዊና ንኸይድ ወይ ከዓ ናበይ ዓይነት ድኳን ንኸይድ ከዓ ኣብቲ መወዳእታ ናይቲ ቪድዮ ክገልፀልክን እየ። ስለዚ እቲ ሙሉእ ትሕዝቶ ናይቲ ቪድዮ ተኸታተሉ። ምክንያቱ ዝኾነ ጌጋታት ተጌርክን ከዓ ካልእ ክሳራታት እውን ክትከስራ ስለ ትኽእላ ማለት እዩ። ጠቃሚት ተኮይና እታ ቪድዮ ከዓ ከምቲ ኩሉ ግዜ ዝብለክን ላይክ፣ ሳብስክራይብ ምግባር፣ ሸር ምግባር ኣይትሕማያ ኢኽን። ንኩሉ ሰብ ክበፅሖ፣ ስፔሻሊ ሕጂ እዚ ወርሒ እዚ ናይ ዲስካውንት ወርሒ ስለ ዝኾነ ኢምፖርታንት፣ ኢምፖርታንት ኩሉ ሰብ ክሪኦ፣ ኩሉ ሰብ ክበፅሖ ማለት እዩ። ዘይትፈልጥዎ ትኾንኩም፣ ትፈልጥዎ ትኾንኩም ከዓ ካልእ ናይ ሴቪንግ ወይ ከዓ ድቁጥበልና ነገር እንድሕር ኣሎ ከዓ ኣብቲ ኮመንት ምፅሓፍ ኣይትሕመቑ ኢኹም። እምበኣር ናብቲ ትሕዝቶ ናይዚ ቪድዮ ከስግረኩም እየ ማለት እዩ። ከመይ እዛ ቪድዮ እዚኣ ዝሰራሕኳ ብፍላይ እዞም ሓደሽቲ ኣብዚ ዝነበርኩም እኳ ትፈልጥዎ ትኾኑ፣ ብፍላይ ሓድሽ መፂኻ ብጣዕሚ ከምዚ ኣሸጋሪ እዩ ክትርድኦ ማለት እዩ ናይ ቴሌፎን ኣብዚ ዓዲ ምስ መፀኻ። ምክንያቱ ብኮንትራት ኣሎ፣ ብዛዕባ እቶም ፕሮቫይደርስ ወይ ከዓ እቶም ኢንተርኔት ዝህቡና ሰባት ኩሉ ነገር ንክርድኣካ ኢዚ ይኮነን እሞ፣ ከመይ ከመይ ጌርና ንመርፆም እቶም ፕሮቫይደራት ወይ ከዓ እቶም ኢንተርኔት ዝህቡና ከመይ ጌርና ንመርፆም፣ ኣየነቶም ፅቡቅ ዝበሃሉ ኣብ ከለኹ ሪኮመንድ ክገብረኩም እየ ማለት እዩ። እንታይ እዩ ፅቡቅ? ወርሓዊ ወርሓዊ እንዳኸፈልካ ድዩ ፅቡቅ ወይ ከዓ ኮንትራት እንዳኣተኻ ዲኻ ፅቡቅ? ኣነ ዝተረድኣኒ ሕፅር ኣቢለ ክነግረኩም እየ እሞ ዳሕራይ ንዓኹም ዝበለፀ ውሳኔ ኣብ ናትኩም ማለት እዩ፣ ምሳኹም ዝኸይድ፣ ምሳኹም ዝሰማማዕ ትገብሩ ማለት እዩ። ብመጀመርያ እተን ብዜሮ ዝወፃ ወይ ከዓ ብዘይ ገንዘብ ወይ ከዓ ብሕሱር ዝወፃ ቴሌፎናት ከመይ እየን ክንገልፀክን ኢና፣ እታ ርእስና እውን ከምኡ ስለ ትብል ማለት እዩ። እንታይ እዩ ዝኸውን ዘሎ? ኮንትራት ን2 ዓመት ኮንትራት ትኣቱ ማለት እዩ። ኣነ ንብዙሕ ዓመታት እየ ከምኡ ገይረ። መጀመርያ እቲ ምስ በልኩ ብዙሕ ስለ ዘይተረድኣኒ ወይ ከዓ ብዙሕ ስለ ዘይፈለጥክዎ፣ እታ ቴሌፎን ኣብኣ ከላ እየ ገዚአያ፣ ወይ ከዓ እታ ሃርድዌር ብምልኣ እዛ ቴሌፎን ከምዚኣ ገይረ እየ ገዚኣ መጀመርያ ክመፅእ። ዳሕራይ ምስ ተረድኣኒ ግን ንዓይ ማለት እዩ ቤስት ቾይስ ኮይኑ ተሰሚዕኒ። ምክንያቱ ብጣዕሚ ብዙሕ ዲላት ኢኻ ትረክብ፣ ወይ ከዓ ብዙሕ ዲስካውንት ጎደሎ ኢኻ ትረክብ። ብፍላይ ኣብዚ ናይ ወርሒ ዲሰምበር ኣብዚ ሕጂ ዘለናዮ፣ ብኸምኡ ኢኻ እዛ ቪድዮ ሰሪሐያ፣ ቦክሲንግ ደይ ብሕጂ ስለ ዘሎ ክትጥቀምሉ እቲ ዕድል ቴሌፎን ወይ ከዓ ኣብ ኮንትራት ኣቲኹም እንተዘይሃሊኹም ወይ ከዓ ቴሌፎን ዘይብልኩም ወይ ከዓ ትሓስብዎ እንድሕር ኣለኹም ቴሌፎን ክትቅይሩ ወይ ከዓ ኣፕግሬድ ክትገብሩ እንድሕር ትሓስቡ ኣለኹም፣ ሕጂ እቲ ዋጋታት ከመይ እዮም ዝገብርዎ? ን2 ዓመት ምስኦም ክትፀንሕ ስለ ዝኾንካ ናብ ካልእ ስለ ዘይትኸይድ፣ እንታይ ይቡኻ መምፅኢ ወይ ከዓ መትሓዚ እንታይ ይቡኻ ቴሌፎናት ብሕሱር ወይ ከዓ ብነፃ ዜሮ ማለት እዩ። ሕጂ ገለገለ ዓይነት ቴሌፎናት፣ እዚ ኣይፎን ሕጂ ዲስካውንት ድዩ ጎዲሉ እዩ እምበር ብነፃ ኣይኮነን። እዛ ናተይ ኣይፎን 15 እያ ዘላ፣ ፕሮ ማክስ ማለት እያ ዘላ። ግን ካብቲ ዝነበረቶ ወርሓዊ ፔመንት ማለት እዩ ብጣዕሚ ብሕሱር ብቅናሽ ስለ ዝነበረት ምስቲ ናይ እቶም ኢንተርኔት ዝዕድሉ ናቶም ከዓ ክፍሊት ኣሎ ማለት እዩ። ምስኡ ተሓዊሱ ክልቲኡ ኣብ ወርሓዊስ የዋፅኣኒ ዶ፣ ወርሒ ወርሒ ክኸፍሎስ የዋፅኣኒ ዶ ኢልኩም ርኢኹም ትብሉ። ካልእ ዓይነት ቴሌፎናት ከዓ ነይረን፣ ሳምሶንግ ነይረን ክሳብ ዜሮ ማለት እዩ ወይ ከዓ 5 ቅርሺ ወርሒ ማለት እዩ። ሕጂ ኣነ እንታይ እየ ዝመርፅ? ኩሉ ሻዕ ሪተርን ኦፕሽን ወይ ከዓ ድሕሪ 2 ዓመት ክመልሳ ኢለ እየ ዝብል። ሕጂ እዚ ምምላስ ክንፈልጦ ዘለና ወይ ከዓ ክንጥንቀቀሉ ዘለና እታ ቴሌፎን ከምዚኣ መንቲ ኮንዲሽን ወይ ከዓ ብጥዒታ ክንዘፅንሓልና፣ ዝኾነ ጭዳድ ድዩ ዝኾነ ብልሽት ስክሪንና ሰቢርና እንድሕር ኮይና ኣሎ ዲፈርድ ኣማውንት ዝበሃል ወይ ከዓ ንኸፍሎ ዋጋ ኣሎ ማለት እዩ። 500 ድዩ ክኸውን፣ 200 ድዩ ክኸውን ኣብቲ 2 ዓመት ኮንትራትካ ምስ ወዳእኻ ማለት እዩ። ከምዛ ዘላታ እዛ ቴሌፎነይ ማለት እዩ። ዝኾነ ብልሽ ከይገበርኩ፣ ዝኾነ ውዳቕ ዝኾነ ማለት ምስራሕሲ ከይኣበየት እንድሕር ኣፅኒሐያ ግን እንታይ ይገብር? ናብ ካልእ ቴሌፎን ኣፕግሬድ ኮንትራት ክንኣቱ ኮይና ወይ ከዓ ን2 ዓመት ምስኦም ክንኣቱ እንድሕር ኮይና፣ ን2 ዓመት ምስኦም ከም ንኣቱ ሹር ክንከውን ኣለና። ኣብ መንጎ ደስ ኣይበለንን እሞ ካንሰል ክገብሮ እየ ከምኡ ዝበሃል የለን ማለት እዩ። ወይ ከዓ እንድሕር ክትገብሮ ኮንካ ከዓ ፔይመንት ወይ ከዓ ክፍሊት ብጣዕሚ እዩ ዘለዎ። እዚ ተኣቢልኩም ፈሊጥኩም ክትኣትዉ ስለ ዘለኹም ኮይኑ ማለት እዩ። ብነፃ ኣሎ ቴሌፎን ወይ ከዓ ብሕሱር ኣሎ ኢልኩም ኣብ ኮንትራት ኣቲኹም ዳሕራይ ክትወፁ ከለኹም ደይተፀበኹሞ ክፍሊት ብድሕሪት ከይፀንሓ፣ ነዊሕ እዋን ደይትወፅእ እንድሕር ኮይንካ፣ ኣብዚ ከም ዘለኻ ሹር እንድሕር ኮይንካ፣ እቶም ኢንተርነት ዝህቡኻ ፕሮቫይደርስ ከዓ እንድሕር ኣፅኒዕካዮም ፅቡቕ። ሕጂ ንኣብነት እቶም ፅቡቕ ላዕሊ ዝበሃሉ ኢንተርነት ኣብዛ ዓዲ ዝዕድሉ በል ኣለዉ፣ ሮጀርስ ኣለዉ። ኣብኦም ተኣቲኻ መብዛሕትኡ እቲ ኮኔክሽኖም ፅቡቕ ከም ዝኾነ ትፈልጥ ኢኻ። ኮንፊደንስ ጌርካ ኢኻ ትኣቱ ዘለኻ። ዝኾነ ነገርሲ ኣየጋጥምን እዩ ሆፕፉሊ ኣብቲ 2 ዓመት ማለት ኢልካ ኢኻ ትኣቱ ዘለኻ። እዚ እንታይ እዩ ጥቕሙ? እቲ ወርሓዊ ትኸፍሎ ማለት እዩ። ቴሌፎን ናትካ እንድሕር ኣላትካ ኣብ ደስ ዝበለካ ግዜ እቲ ኮኔክሽን ድዩ ዘይጠዓመካ ወይ ከዓ ንመገሻ ዲኻ ሓሲብካ እንታይ ክትገብሮ ትኽእል ኢኻ? ካት ክትገብሮ ትኽእል ኢኻ። ቆሪፅካ ጠጠው ከተብሎ ትኽእል ኢኻ ማለት እዩ። ኮንትራት ስለ ዘይኣተኻ ዝኾነ ክፍሊት ወይ ከዓ ዝኾነ ፔይመንት የብሉን ማለት እዩ። ሕጂ እቲ ቴሌፎን ኣብ 2 ዓመት ግድን ኣይኮንካን ክትቅይሮ። ክሕዛ ይኽእል እየ ተልካ እቲ ዝተረፈ ኣማውንት ድኽፈል ተለዎ ከፊልካ ክትውንና ትኽእል ኢኻ። ሽዑ ሓድሽ ቴሌፎን ካልእ ኣፕግሬድ ክትገብር ትኽእል ኢኻ። እቲ ሓድሽ ዝገዛእካዮ ከዓ ክሰዶ እውን ትኽእል ኢኻ። ግድን ብኣ ተጠቀም፣ በታ ዝገዛእካዮ ብኡ ተጠቀም ግድን ኣይኮነን ዝብሉኻ። ንዑ ንኣሕዋትና ዲና ንገለ ኣብ ዓዲ ዘለዉ ክንሰደሎም ንኽእል ኢና። ኣነ ሕጂ ክልተ ግዜ ደይ ገለ ከምኡ ገይረ። እታ ቴሌፎነይ ክሕዛ ስለ ዘለኹ ወይ ከዓ ክውንና ስለ ዝደለኹ እቲ ሓድሽ ዝመፅእ ዲል ምስቲ ወርሓዊ ንኸፍሎ ፔይመንት ዘ ሴም ስለ ዝኾነ ኮንትራት ኣትየ ምስኦም ከዓ ክቕፅል ምዃነይ ሹር ስለ ዝነበርኩ፣ እተን ቴሌፎናት ዝመፃኒ ሓደሽቲ ከዓ ንሓፍተይ ማለት ንዓዲ ሰደላ ነይረ። ከምኡ ከዓ ክትገብሩ ትኽእሉ ኢኹም ማለት እዩ። ቴሌፎን እቲ ዕድላትሲ ክንጥቀመሉ ብነፃስ ንዖም ሰዶ ኣለዋና። ምክንያቱ እቲ ወርሓዊ ንኣትዎስ እንታይ ኣማራፂ የብልናን። ኩሉ ግዜ ወርሓዊ ክፍሊት ኣለና፣ ግን ዘ ሴም ክፍሊት እንዳኸፈልና ከለና ብላዕሊ ከዓ ቴሌፎን ክንረክብ ንኽእል ኢና ማለት እዩ። እዚ ግን ካብ ዓመት ናብ ዓመት፣ ካብ ግዜ ናብ ግዜ እቲ ዘሎ ዋጋታት፣ እቲ ዘሎ ዲስካውንት ስለ ዝቕየር፣ ኣብኡ ከይድኩም ኣብቶም ፕሮቫይደራት ኣብኡ ከይድኩም ኢኹም ትሓቱ ማለት እዩ። ስለዚ ናይ ኮንትራት ናይ ወርሓዊ ተኣትዎን እዚ እዩ ፍልልዩ። ኮንትራት ተኮይኑ ኩሉ ግዜ ኣለኩ ዲኻ ኣብኡ ወላ ሓንቲ ናይ መገላበጢ ክስታይ የብልካን ማለት እዩ። 2 ዓመት ክትውድኦ ኣለካ ወይ ከዓ እቲ ዘሎ መቕፃዕቲ ክትከፍሎ ኣለካ ማለት እዩ። ጥቕሙ ግን እንታይ እዩ? ሓደሽቲ ቴሌፎናት ክትረክብ ትኽእል ኢኻ። ዋጋ ዲስካውንት ክትረክብ ትኽእል። ምክንያቱ ኣብቲ ውሽጢ 2 ዓመት ንስኻ ናቶም ካስተመር ስለ ዝኾንካ ብኸምኡ ዲስካውንት ይህቡኻ ማለት እዩ። እቲ ማንዝሊ ፔይመንት ዝበልኩኹም ከዓ እንታይ እዩ ጥቕሙ? ከም ዝበልኩኹም እቲ ናይ ዋጋ ምጉላል ብዙሕ ኣይትረክብን ኢኻ። ብቴሌፎንካ ኢኻ ዩዥዋሊ ትኣቱ። ቴሌፎንካ ሒዝካ እቲ መስመር ጥራይ ኢኻ ካብኦም ትጥቀም ማለት እዩ። ግን እንታይ ጥቕሚ ኣለዎ? ፍለክሲቢሊቲ፣ ኣብ ኤኒ ታይም ካት ክትገብሮ ተለኻ ወይ ከዓ ተቋርፆ ተለኻ እቲ ኢንተርነት ከተቋርፆ ትኽእል ኢኻ። ሹር ተዘይኮንካ እቲ ኮንትራት ትኣትዎ የብልካን። ሹር እንድሕር ኮይንካ እቲ ኢንተርነት ቀፃሊ የድልየካ እንድሕር ኮይኑ፣ መገሻ ተዘይብልካ ወይ ከዓ እቶም ንዖም ገዲፍካ ናብ ካልእ እንድሕር ከም ዘይትኸይድ ሹር ኮይንካ ነቶም መስመር ዝህቡ ማለት እዩ። እዚ ኮንትራት ከዓ ቤስት እዩ ማለት ነዚ ዝበልኩኹን ዲስካውንት ድዩ ነፃ ቴሌፎን ንምርካብ ማለት እዩ። ኣብ ካናዳ ሕጂ እቶም ቤስት ዝበሃሉ በል፣ ሮጀርስ፣ እዚኦም ቴላስ ዝበሃሉ ቤስት ካቨሬጅ ማለት እዩ። ነቲ ዘሎ ከባቢ ፅቡቅ ገይሩ እቲ መስመር ከም ዝሽፍን ኣብ ዝኾነ ቦታ ከይድካ ዋላ ካብ ዓድኻ ወፂኻ ካብቲ ዘለኻዮ ከተማ ወፂኻ ብጣዕሚ መስመር ዝርጋሕ። በዓል ፍሪዶም፣ በዓል ፋይዶ ገለገለ ዝበሃሉ ከዓ ኣለዉ። እሶም ከዓ ዓቕምና ዝኾነ ዋጋታት ዘለዎም ፍሉጣት ማለት እዩ። ብዲስካውንት ብገለ ከዓ ዝተፈልጡ እዮም። እሶም ፈቲነዮም ኣይፈልጥን ኣነ፣ ግን ብዙሕ ሰብ ይጥቀመሎም እዩ። ብፍላይ ከምዚ ዓበይቲ ስራሕቲ ዘይብልካ ንስኻ ንበይንኻ እንድሕር ኮንካ ክትጥቀመሉስ ከማን ዝሓልፈካ ነገር ተዘይሃልዩ በቲ መስመር ማለት እዩ ክትጥቀመሎም ትኽእል ዓይነት ፕሮቫይደራት። ደሓን እሱ ኣወዳዲርኩም ግበርዎ ዘሎ። ኣብዚ ናይ ገርመኩም ግን ኣብዚ ናይ ዲስካውንት ዋጋታት ዘ ሴም እዩ ዳርጋ። ጥቓን ጥቓን እዮም ክልቲኦም። ኣነ ሕጂ ነዚ ቴሌፎናት ክገዝእ ኢለ ስለ ዘወዳደርክዎ፣ ምክንያቱ ኣነ ብዙሕ ካብ መስመር ጠፊአ ገለ ብዙሕ ስለ ዘየገድሰኒ ዝነበረ ኣብ ዝኾነ ፕሮቫይደር ክቕይር ሓሲበ ነይረ። ከም ዝበልኩኹም ንበል ነዊሕ እዋን እንደ ገይረ፣ ግን እቲ ዋጋታት ምስ ረኣኽዎ ዳርጋ ዘ ሴም እዩ እዚ ዘሎ ዲላት ዝነበረ ዲላት ማለት እዩ። ካልእ እዞም በዓል ፋይዶ፣ እዞም በዓል ደሓን ዝኾኑ ዋጋታት ኢሎም ዝስመይቶ ካቨሬጅ ከዓ ቁሩብ ትሕት ዝበለ ኢሉ ዝፍለጥ ማለት እዩ። እዚ ዓዲ በዓል ንሶም ሕጂ እቲ ናይ ቴሌፎን ምምላስ ዝነበረ ኦፕሽን ኣይነበሮምን። ከመይ ማለት እዩ? ኣብ 2 ዓመት ሕጂ ኣነ እንታይ እየ ዝገብሮ? ኣብ 2 ዓመት ከም ዝመልሶ እየ ዝገብሮ። ምክንያቱ እንድሕር ክትውንና ኮንካ ትኸፍሎ ክፍሊት እውን ንኣብነት 14 ቅርሺ ንወርሒ ትኸፍል ተኾንካ እንድሕር ክመልሳ ኢልካ 5 ቅርሺ ክትከፍል ትኽእል፣ ካልእ ክትከፍል ትኽእል። እቲ ምምላስ ኣነ ሕጂ ንምንታይ እየ ዝፈትዎ? ሓድሽ ሓድሽ ኣፕግሬድ ስለ ክገብር ዝደሊ ኣብ 2 ዓመት፣ ኣብ 2 ዓመት እቲ እቲ ዋጋ ስለ ብዙሕ ዘየውፃሉ ንዓይ ብዙሕ ኣይብለንን። ሓድሽ ቴሌፎን ከዓ ይሕዝ። ሕጂ እዞም ትሕት ትሕት ዝበሉ ዝነበሩ ፕሮቫይደርስ ከም ዝበልኩኹም ካብ በዓል በል፣ ካብ በዓል ሮጀርስ፣ እዞም ቴላስ ካብኦም ወፃኢ ዝነበረ ዲላት ኣብ ዝረኣኽዎ እቶም ቴሌፎን ሲ ኪፕ ክትገብሮ ከም ዘለካ ዓይነት ክስታይ እዩ ነይርዎ። ነቲ ቴሌፎን ሲ ክትሕዞ ኣለካ ወይ ከዓ ክትውንኖ ኣለካ ዓይነት ዝብል ዲል እዩ ነይርዎም። ብኸምኡ ከዓ ኣይፈተኹምን ማለት እዩ። ሕራይ እምበኣር ከምቲ መጀመርያ ኣብቲ ቪድዮ ዝበልኩኹም ወይ ከዓ ኣብቲ መእተዊ ናይቲ ቪድዮ ዝበልኩኹም ከዓ ከመይ ጌርና ኢና መሊስና ተወሳኺ ናይቲ ዝጎደሎ ዋጋስ መሊስና ተወሳኺ ጎደሎስ ብኸመይ ኢና ንረክብ? ሕጂ እቶም ፕሮቫይደርስ በዓል በል ፕሮቫይደርስ ዝበሃል ዘለዉ በዓል ሮጀርስ ናቶም ዋጋ ቅናስ ኣውፂኦም ኣለዉ። ሕጂ ትኺለ ናብኦም ከይደ ከምዚ ከምዚ ኣሎ ብኮንትራት ከምዚ ከምዚ ኣሎ ወይ ከዓ ወርሓዊ ክፍሊት ከምዚ ከምዚ ኣሎ ቴሌፎን ከዓ ብክንዲዚ ዋጋ ኢሎም እቲ ኮንትራት የፈርሙኻ ማለት እዩ። ተወሳኺ ጎደሎ ወይ ከዓ ተወሳኺ ዲስካውንት እንድሕር ደልየ ናብ በዓል ዎልማርት፣ ናብ በዓል ቤስት ባይ፣ ናብ በዓል ካስኮ እንድሕር ከይደ ከዓ እንታይ ይቡኻ እዚኦም? ስለ ዝኣተኻሎም ተወሳኺ ሲ 300 ጊፍት ካርድ ወይ ከዓ 200 ጊፍት ካርድ ወይ ከዓ 250 ጊፍት ካርድ ይቡኻ። ሕጂ ናይዚኣ ናትና ክንኣቱ ከለና ናብ ቤስት ባይ ኢና ከይድና። ምን ቤስት ባይ ካስኮ ከይድና ነርና መጀመርያ። ብጣዕሚ ዋጋ ሪጋ ስለ ዝነበረ ደስ ሴም ዲል ሓደ ዓይነት ዲል ከዓ ኣብ ቤስት ባይ ስለ ዝነበረ ናብ ቤስት ባይ ከይድና። እዚኣ ዩትራ እዛ ገዚአ ዘለኹ። እዛ ዩትራ ሳምሶንግ 300 ጊፍት ካርድ ነይርዋ። 300 ቅርሽስ ብላዕሊ ሂቡና ኣብቲ ድኳን ኤኒታይም ኣብ ዝመፀ ኣብ ዝኾነ ዓመት ክጥቀመሉ ማለት እዩ። ኣብኡ ዘሎ ንብረት ዝኾነ ገንዘብ 300 ሂቡኒ። ናይዚ ኣይፎን ከዓ ክንደይ ሂቦምኒ? 200 ናይ 250 ሂቦምኒ ማለት እዩ። ምስቶም እቶም ዘለዉ ፕሮቫይደራት ክንዲ ዝኽንና ክንዲ ተምፂኹምናስ ብሓፂሩ ገለ ዲል ህልዎም ይኸውን። ንዓና ግን ዝበለፀ ተወሳኺ ማለት ተኺለ ከይደ ተዝኸውን ነይረ ናብቶም ዝደለኹም ዋላ ፈሊጠ ከለኹ ምስ መን ከም ዝኣቱ ተኺለ ከይደ ተዝኸውን ናብኦም ነይረ እንታይ ምኾነ ጥራይ እቲ ኮንትራት እዩ ዲስካውንት ረኺበ እምበር ካልእ ኣይምረኸብኩን። ከም ዝበልኩም ተጠውየ ናብ ካልእ እንድሕር ከይደ ከዓ መሊሰ ተወሳኺ። ሕጂ ናይ ኩላትና ሰለስተ ቴሌፎናት ኣብ ገዛ ቀይርና ማለት እዩ። ናይ ኩላትናስ ክንደይ ረኺብና? ዳርጋ 700 እና 800 ረኺብና እቲ ጊፍት ካርድ ጥራይ ማለት እዩ። እዚ ጥራይ ከዓ ገንዘብ ቴሌፎን ዘግዝእ ዋጋስ ረኺበ ማለት ቴሌፎን ደስ ዝበለና ቤስት ባይ ድያ ኣብ ካስኮ ደስ ዝበለና እቲ ንብረት ገንዘብ ንጥቀመሉ ማለት እዩ። ከምዚ ዓይነት ዲል ከዓ ኣሎ ማለት እዩ። ክቡራት ተኸታተልቲ ነዛ ቻናለይ፣ ሆፕፉሊ እቲ መልእኽተይ ኣመሓላሊፈ ወይ ከዓ ፅቡቅ ገይረ ኣረዲኤክን ክኸውን ተስፋ ይገብር። ቅድሚ ምውሳንክን ግን እቲ ንዓኽን ምሳኽን ዝኸይድ ምስ ቁጠባኽን ወይ ከዓ ከም ዝበልኩኽን ከዓ ምስቲ ዘለኽንኦ ሲትዌሽን ማለት እዩ። ኣለኽን ዲኽን የለኽን ዲኽን ኮንትራት የዋፅኣክን ዲ ኣይዋፅኣክን ዲ ኩሉ ካልኩሌት ጌርክን፣ ስፔሻሊ ቅድሚ ናብቲ ድኳን ምኻድክን ከማን ቀስ ኢልክን ርግእ ኢልክን ኣብ ገዛኽን። ሕጂ ኣነ ከምኡ እየ ዝገብር። ኣብ ቴሌፎነይ ቀስ ኢለ ዘሎ ዲላት ካናዳ ዲልስ ኢለ ይኣቱ ወይ ከዓ ነቶም ፕሮቫይደርስ እውን ስለ ትፈልጦም ብፍላይ እንድሕር ወሲንካ ትኣትዎ ኣኣቲ ኣኣቲ እንታይ ዓይነት ዲላት ኣሎ ርኤ ሽዑ ወሲነ ኣብ ከምዚ እየ ክኣቱ ደልየ፣ ከምዚ እየ ቴሌፎን ከዓ ከምዚ እየ ደልየ ኢልካ ኩሉ፣ ኣብቲ ቅድሚ ገዛ ምኻድ፣ ቅድሚ ምኻድክን ናብቲ ክስታይ ቀስ እንዳበልክን ርአየ ኢኽን እቲ ዲላት እሞ ሽዑ ኣብኡ ከይድክን ዘድልየክን ውሳኔታት ትውስና ወይ ከዓ ትውስኑ ማለት እዩ። ሓደ ሓደ ግዜ ከምኡ ዓይነት ርእይቶ ይመፀኒ። ኣወዳት ኣለና ዶ ንምንታይ ደኣ ነዋልድ ጥራይ ትብልየን ገለ ገለ ዝብል ርእይቶ መፀኒ። ኣወዳት ከዓ ትሰምዑ እንድሕር ኣለኹም ወይ ከዓ ትውስኑ ማለት እዩ። እምበኣር ናይ ሎማዓንቲ ቪድዮይ እዚኣ እያ ትመስል። ሆፕፉሊ ፈቲኹማ ክትኮኑ ተስፋ እንዳገበርኩ ብካልእ ቪድዮ ክሳብ ንራኸብ ከዓ ሰሰናዩ ንዓኹም።